ሰላም ኣሕዋት፣ ኣብዛ ናይ ማት ጂኦሜትሪ ክላስ እምበኣር ብዛዕባ ዲስታንስ ክንዕዘብ ኢና። ከመይ ጌርና በዛ ናይ ዲስታንስ ፎርሙላ ከዓኒ ዝተወሰኑ ካልኩሌሽን ንገብር ክንዕዘብ ኢና። ቀዳማይ ክዕዘቦ ዝደለኹ ዲስታንስ እንታይ ማለት እዩ? ንኣብነት ኣብዚ ሓደ ነጥቢ እንድሕር ደኣ ሃሊና፣ ኣብዚ ከዓ ካልኣይ ነጥቢ ኣለና ንበል። እዚ B ኢልና ንስመዮ፣ እዚ ከዓ A። እቲ ሕቶ ሕጂ እንታይ እዩ? ካብ A ናይ B ወይ ድማ ካብ B ናብ A ክንደይ ዲስታንስ ኣለና እዩ ድብል። ሕጂ እዚ እቲ ዲስታንስ እቲ ኣብ መንጎኡ ደሎ ማለት እዩ። እዚ ከዓ ኣብ ግራፍ ክኸውን ይኽእል ማለት ካብዚ ናብዚ ዘሎ ወይ ካብ ዝተፈላለየ ኣብ ግራፍ ክኸውን ይኽእል፣ ዋላ ኣብ ዝኾነ ሴግመንት ክኸውን ይኽእል። ኣብ ጂኦሜትሪ ብተደጋጋሚ ክመጽእ ንዕዘቦ ጉዳይ እዩ። ሕጂ ኣብ ናይ ዲስታንስ ከዓ ሓንቲ ፎርሙላ ኣለና። እቲ ጽፉፍ ነገሩ እንታይ ትብለና? እታ ዲስታንስ ንውሒላ እያ ደኣ እምበር D ይኸውን ትብለና። እቲ X ክልተ ዝጎደሎ X ሓደ ከምኡ እንተደመሮ ማለት እዩ። Y ክልተ ዝጎደሎ Y ሓደ ሓይሊ ክልተ ክልቲኡ ማለት እዩ። እዚኣ እታ ፎርሙላ። እዚኣ ካበይ መፂኣ እንድሕር ኢልና፣ እቲ ባይ ዘ ወይ እንታይ ማለት እዩ? ብኻልእ ኣዘራርባ እንታይ እስኪ፣ ናይዚኣ ሕፅረተ ቃል ኣላ ከማን እንድሕር ርኢናዮ እንታይ ድብለና? ናይ ዲስታንስ ደልታ X ሓይሊ ክልተ ተደመሮ ደልታ Y ሓይሊ ክልተ። እዚኣ ካብ ምንታይ ትብገስ እንድሕር ዳ ኢልና፣ እታ ቀዳመይቲ እንታይ እስኪ ብለና? ንኣብነት ሓንቲ ግራፍ ንስኣል ወይ ድማ፣ ኦኬ፣ ሓንቲ ግራፍ ንስኣል። ካብዚ ናብዚ ዘሎ ዲስታንስ ርከብዎ እንድሕር ዳ ኢልና እንታይ ኢና ንብል? ኣብዚ ዝተወሰኑ ነጥብታት ኣለዉ። ስለዚ ኣብዚ ናይ X ካብዛ ቦታ እዛ X ናብዛ ቦታ ዘሎ X ትፍልልይ ንገረና ንብል። እዚ እንታይ ኢልና ንጽውዖ እንድሕር ኢልና እቲ ደልታ X ኢልና ንጽውዖ ዘለና እዩ። ከምኡ እውን እንታይ ንብል? ብላዕሊ ከዓኒ Y በዚ ሕንጻጻት ኣለዉ። እምበኣርከስ ካብዚ ናብዚ ዘሎ ቦታ፣ ካብዚ ናብዚ ዘሎ ፍልልይ እቲ ዲስታንስ ንገረና ንብሎ። ንሱ ከዓኒ ብግሪክ እንታይ ይብለና? ደልታ Y። ደልታ ማለት እቲ ፍልልይ ማለት እዩ። ደልታ Y። ስለዚ ካብዚ ተበጊስና ኢና ክነቃልላ ንኽእል። እንደገና ዋላ ፓይታጎረን ተርም ኣለና። ፓይታጎረን ተርም እንታይ ይብለና? እዚኣ ከዓኒ ምስ ምንታይ ንድምር ኣለና ማለት፣ ምስ ምንታይ ነተሓሕዛ ኣለና ማለት እዩ። ምስ ፓይታጎረን ተርም። ፓይታጎረን እንታይ ድብለና? ኣብዚ መጽእ ክላስ፣ ኣብ ዝሓለፈ ክላስ ተዓዚምና ነርና። C ሓይሊ ክልተ ይኸውን A ሓይሊ ክልተ ተደመሮ B ሓይሊ ክልተ ይብለና። ድሕር ደኣ C ክንረኽቦ ደሊና፣ C ይኸውን A ሓይሊ ክልተ ተደመሮ B ሓይሊ ክልተ ኣብ ራዲካል ኩሉ። ካብዚኣ ዝተበገሰት እያ። ሕጂ ኣብ ክንዲ A B እንዳበልና ንጥቀም፣ እቲ X ሕንጻጽን Y ኣክሰስን ስለ ደለና፣ እሱ ከዓኒ ኣብ ደልታ እቲና ሓይሊ ክልተ፣ ኣብ ደልታ እቲና ሓይሊ ክልተ ጌርና ኣለና ማለት እዩ። እዚ እቲ ቤዛዊ ሓሳብ እዚ ካብዚ ዝተበገሰት እታ ፎርሙላ ባይ ዘ ወይ ናይ ዲስታንስ ክንዕዘብ ከለና። ሕጂ ግን ንሕና እንታይ ክንብል ኢና? ንኣብነት እታ ቀዳመይቲ ክንሪኣ ዝደለኹ፣ P ሓደ፣ 7, 5 ክንብል ኢና። ከምኡውን P ክልተ፣ እታ ካልኣይቲ ነጥቢ ማለት እዩ፣ ፖይንት P፣ P ክልተ ከዓኒ፣ 14 ከምኡውን፣ 8 ክንብል ኢና። ሕጂ እታ እንድሕር ደኣ እታ ፖይንት እቲናያ ኣብኣ እንታይ እዩ ዝብለና ዘሎ? እታ ፎርሙላ እንድሕር ወሲድናያ ዲስታንስ ይኸውን ኣብ ራዲካል ደኣተወ ኣብ ክንዲ X ሓደ፣ X ክልተ ዘለና፣ X ሓደ ዘለና፣ Y ሓደ ኣለና ኣብዚ፣ Y X ሓደ ኣለና፣ X ክልተ ዘለና፣ Y ክልተ ከዓ ዘለና። እንታይ ድብለና ዘሎ እታ ፎርሙላ? X ክልተ እዚ 14 እዩ፣ 14 ዝጎደሎ፣ X ሓደ ከዓ 7 እዩ። ከምኡውን ተደመሮ ሓይሊ ክልተ ኣለና፣ እቲ ከይረሳዕናዮ። ተደመሮ Y ሓደ፣ Y ክልተ 8 እዩ፣ ዝጎደሎ፣ ኣርባዕተ ኣለና፣ ሓሙሽተ ባ ይቕሬታ። ሕጂ እምበኣር ኣብዚ ሓይሊ ክልተ ኣለና፣ እንደገና ዲስታንስ ኢልና እንድሕር ቀፂልናዮ ዲስታንስ እንታይ ድበና? 14 ዝጎደሎ 7፣ 7 ሓይሊ 2 49 ክበና እዩ ተመሊሱ። 8 ተደመሮ 8 ዝጎደሎ 5 ከዓኒ 3 ሓይሊ 2። እንደገና እንድሕር ርኢናዮ ዲስታንስ 7 ሓይሊ 2 49 ተደመሮ 9 እምበኣር 56 ዲስታንስ። 56 ኣብ ራዲካል እንድሕር ኣእቲናዮ ከዓኒ ብርግፅ ናይ 56 ዳይሬክት ክበና ድኽእል ነገር የለን። 7.48። ነግረ መገደይ ከዓ ቅድሚ ናብ ካልእ ሓሳብና ምእታውና ናይታ ቀዲምና ዝተዛረብናያ ክንፍትና። ንኣብነት ከምዚ ዝበለ ግራፍ ኣለና ኢልና እንታይ ድብለና ደሎ ኣብዚ 1፣ 2፣ 3፣ 4፣ 5፣ 6፣ 7 ኣለና። ናብዚ ከዓኒ 1፣ 2፣ 3፣ 4፣ 5፣ 6 ኣለና ንበል። ኦኬ፣ እንታይ ይብለና ኣሎ እሱ? ካብ 1 ናብዚኣ ዘላ እሱ ከዓ 1፣ 2፣ 3፣ 4፣ 5፣ ናብ 5 ደሎ ካብ 1 እቲ ኣብ መንጎኡ ደሎ ዲስታንስ ረኸብዋ ይብለና ኣሎ። እምበኣርከስ ኣብዚ P1 እንድሕር ደኣ ክነምፅኦ ደሊና፣ እዚ ዘሎ P1፣ P1 እንታይ እዩ? 1 X Y1 እዩ። P2 ከዓኒ እዚ ኣብ 5 ደሎ ክንሪኦ እንድሕር ኮይና እንታይ ይብለና ኣሎ? X 3 ኣለና፣ እዚ ዘሎ ሕንፃፅ ማለት እዩ። እንደገና Y ከዓኒ እቲ 5 እዩ። ኣብዚ ሕጂ ሓደ ክንዕዘቦ ዘለና እታ ዲስታንስ እዚኣ ንዓ ርኸብዋ ብለና ኣሎ። ብኻልእ መገዲ ክንረኽባ ንኽእል ኢና ኢልና ክሳብ ኣብዚ ን3 ንኸይድ፣ ንታሕቲ ከዓ ንወርድ ክሳብ 1። እምበኣርከስ ኣብዚ ካብ 3 እንድሕር ደኣ 1 ኣጉዲልና ዝብለኩም ዘለኹ፣ እዚኦም ወሲድና እንድሕር ኣጉዲልናዮም፣ ካብ 3 እንድሕር ደኣ 1 ኣጉዲልና፣ ካብ 3 1 እንድሕር ኣጉዲልና ደልታ X ድብለና ደሎ እታ ዲስታንስ ትብል ነበረት ፎርሙላ እንታይ ትብል? ደልታ X ሓይሊ 2 ተደመሮ ደልታ Y ሓይሊ 2 እያ ትብል። ደልታ Y ከዓ ኣብዚ እዩ ዘሎ። ሕጂ እንታይ ኢና ንብል ዘለና ንሕና? እታ ዲስታንስ እምበኣር ደልታ X ሓይሊ 2 ትፍልልይ ናይ X ንሱ ካብ 3 1 እንድሕር ኣጉዲልና 2 ሓይሊ 2 ኣለና ተደመሮ ደልታ Y ሓይሊ 2 ከዓኒ ትፍልልይ ናይ Y ከዓኒ ካብ 5 1 እንድሕር ኣጉዲልና 4 ሓይሊ 2 ኣለና። እምበኣርከስ ኣብ ራዲካል 4 ተደመሮ 16 እሱ ከዓኒ 20 ኣለና። 20 እንድሕር ኣብ ራዲካል እቲናያ ከዓኒ 4.47 ይበና ማለት እዩ። እምበኣርከስ እቲ 4.47 እቲ ዘሎ ዲስታንስ እዩ። እቲ ካብዚ ናብዚ ዘሎ እምበኣር እታ ናይ ዲስታንስ ከመይ ጌርና እቲ ፎርሙላታት ንረክብ ነዚ ይመስል። ወይ ድማ ሓደ ሓደ ግዜ እንታይ እስኪ ክመፃና ክእል፣ ንሎሚ ዳ ግዜ የብልና እንታ ፐሬድ ተኣከላላ እምበር ኣብ ሰርክል ከእትዎ ክእል እዩ። እቲ ሰንተር ይበና፣ ካብቲ ሰንተር ተበጊስኩም እዚ ርኸቡ ትረኸቡ ክብለና ክእል እዩ። ባይዘወይ እታ ሓንቲ ኣገዳሲ ተሃልያ እታ ፎርሙል ካብ ምንታይ ዝተበገሰት እያ፣ ኣብ ምንታይ ምንታይ ክንጥቀመላ ንኽእል፣ ንሱ እዩ እቲ ቀንዲ ሓሳብ ናይ ሎማዓንቲ ክላስ ማለት እዩ።